ምናልባት ሕጂ እንታይ የሚል እሞ ቤት መግቢ ኣሎ በስመራ ቤት ሻሂ ኣሎ ቤት ቁርሲ ዝበሉ ኩሉ ነገር ኣሎ ገለ ደግሞ ኦኬ ኢሉ መፂሉ ተርኣየ ቤት ቁርሲ ክስቶ ቤት ቁርሲ ክስቶ ቤት ቁርሲ ፋሉስ ከዓ ኮይኑ ቤት ምሳሕ ልብል የለን እንታይ ይብሎ ቤት ቁርሲ ዓዲያ ኢሉ ተብለቕ ናብ ሓንቲ ቤት ምግቢ ሰቆይሉ በዓል እዩ ተማድዮም ጫሕዱ ኣትዎ ገለ መለዩ ጠላይን ገለ ድሓር ክእዝዝ ደልዩ ግን ሽሙ ጠፊዎ እሱ እንታይ ይድፈልጥ ሓምልን ጎጎን ይድፈልጥ ካልእ ዝፈልጦ ነገር የብሉ ታፓስታ ይርኢ ኣሎ ክበልዕ ከሎ እቲ ጥልያ እንታይ ኣትበሃል እዚኣ እንታይ ክብላ እንታይ ክእዝዝ ኢሉ ምስ መፆ እቲ ወይተር እንታይ ከምፃልካ ኢልዎ ሓምልን ጎጎን ተረድዮ ሕጂ ትግርኛ እቲ ወይተር ሓምልን ጎጎን ከምፃሉ ይገርኒ ሓምልን ባንን ግን ይቦ በልዑ ድሓር እቲ ጥልያን ንኢሳቶ ግዲ ኮይና ስለዘይፀገበ ቢስ ኢሉ aha bis ya shimai gaji Allah koina halle alla ilu bis alhamdulillah hay adi hay ziyan hay bul wahd ya adi lo qoyu ya tu hada concert fund concert ahaya ashina ma badi tole la bollo tone bahar han tdar fi ta'am sabi'um bis au qar lo qore yidli yibuna fi madrakh يصلون تعجبون حزب بدر حنسب كيلو ما تتاي أقول له حنسب كيلو ما بيس ضرب لنا خليل والله حملت وبيس تلكاس حملة يا جماعة سلامة نسمر السينما من التابعة لايك سبسكرايب كومنت نداغبرنا نيباشو مالسي ددقيمو دايبا دونجيهم من خم دبل غبروا كتيلن